ሽመይ ክጥቀስ ዘይደለኹ ወዲ 28 ዓመት እየ። ስደት ካብ ዝወጽእ 10 ዓመት ገይረ ኣለኹ። እዚ ድማ ምስ ኩሎም ጎረባብተይን መተዓብይተይን ክረሓሓቕን ክፈላለን ገይሩኒ እዩ። እዝን ካልእን ከለኒ ኣደይ ተወሳኺ መዓስ ዲኻ ትሕጸ? መዓስ ዲኻ ትምርዓው? ግዜኻ እኮ ይሓልፍ ኣሎ እንዳበለት ብብዙሕ ዘረባ ተጨንቐኒ ነበረት። ካብዚ ቀጺሉ ድማ ኣደይ ካብ ቅድም ብሂጋታን ሪኣታን ኣብ ዓይና ድማ ኣትያታን ዝነበረት ጎረቤትና እያ ዝነበረት። እዚ ድማ ንዓኣ ጥራይ ዘይኮነ ንስድራኣ ከይተረፈ ጓልኩም ንወደይ፣ ወደይ ድማ ንጓልኩም ኢላ ካብ ቅድም ዝሓጸየትና። እዛ ጓል እዚኣ ኣብ ኣዲስ ኣበባ ከም ዘላ ነገረትኒ። ብብዙሕ ነገርን ብኹሉ ዘድልያ ነገርን ድማ ክሕግዛ ከም ዘለኒ ትምዕደኒ። ወላዲ ኣቦኣ ኣውቲስታ ብምንባሩ ካብ ኣስመራ ኣትሒዙ ስግረ ዶብ ከም ዘውጽኣ ነገረትኒ። እዚ ድማ ንዓይ ኣብ ልበይ ኣትዩ ከበደኒ። እንታይ ክገብር ከም ዘለኒ ድማ ክሓስብ ጀመርኩ። ሞባይላ ድማ ነደይ ከተምጽእ ሓተትኩዋ። ኣደይ ድማ ሞባይላ ሒዛ ኣምጻትለይ እሞ ደወልኩላ። ኣብ ኣዲስ ኣበባ ከም ትቕመጥን ብብዙሕ ነገር ከም ትጭነቕን ድማ ነገረትኒ። ኣነ ድማ እታ ዝፈልጣ ንሳ ድያ ኣይኮነትን ብምባል ናይ ፌስቡክ ፕሮፋይላ ክትሰደለይን ኣነ ድማ ክሰደላን ተዘራረብና። ሰደደትለይ ድማ። በዚ ድማ ኣዝየ ተሓጎስኩ። መልክዓ ክሳብ ሕጂ ከም ዘይፈረሰ ድማ ተረዳእኩ። ኣነ ድማ እንታይ ከም ዘድልያ ክሓታ ጀመርኩ። ንሳ ግን ትዛረብ ሰብ ኣይነበረትን። ብዝኾነ ኮይኑ ግን እቲ ዝግብኣኒን ዓቕመይ ዝኾነን ድማ ክሰደላ ጀመርኩ። እንዳተሰከፈት ድማ የቐንየለይ ትብለኒ። ኣነ ድማ ኩሉ ዘራርባኣ ሰሚዐ እዛ ጓል ከምዘን ኣብዚ ምሳይ ዘለዋ ኣብ ኤውሮጳ ምስ መጻ ዝልወጣ ከምኡ ትልወጥ ኣይትመስልን እያ ኢለ ብፍቕራ ብፍትወታን ላዘዝኩ። ፕሮፋይለይ ምስ ለኣኽኩላ ቀልጢፋ ብምልላያ ብጣዕሚ ገሪምኒ። እስኻ ወዲ ክስቶ እንዲኻ ብምባላ ድማ ኣዝየ ተገረምኩ። ክትርስዓኒ እያ ኣይትዝክረንን እያ ዝብል ሓሳባት ኩሉ ተደምሲሱ። ኦኬ እዚኣ ጓል ሕጂ እውን ጥዕይቲ እያ ዘላ ብምባል ልበይ ናብ ካልእ ሓሳባት ኣድሂቡ ክሰርሕ ጀመረ። በታ ለይቲ እቲኣ ድማ ምርኻብና ምስ ወዳእና ኣብቲ ኣብ ፌስቡክ ኣብ ፕሮፋይላ ዝነበረ ስእልታት ገገንጺለ ክርኢ ጀመርኩ። ኣብ ግዜ ንእስነትና ካብተን ኣብ ገዛውትና ዝነበራ ኣዋልድ ቆልዑት ኣዝያ ዝጸበቐት ንሳ እያ ነይራ። ጽባቐኣ ድማ ሕጂ ኣዝዩ እንዳጎልሐ እዩ ከይዱ። ኣብ መንጎይን ኣብ መንጎኣን ዋላ እኳ ናይ ዕድመ ፍልልይ እንተነበረና፣ ግናኸ ወላ ሓንቲ ዘይትፈልጥ ካባይ ድማ ኣዝያ ትንእስ ስለ ዝነበረት ትርድኣኒ እያ ብምባል ንርእሰይ ከእምኖ ጀመርኩ። ደጊመ ድማ ብዛዕባ እቲ ክሰደላ ዘለኒ ብዘይ ስክፍታ ክትዛረብን ክትነግረንን ከም ዘለዋ ሓበርክዋ። ንሳ ድማ ትቕብል ኣቢላ፣ "እዋእ፣ እንታይ ደኣ እሞ ክንገብር፣ ሓወይ እንዲኻ?" ኢላ መለሰትለይ። እታ ሓወይ ኢኻ ድማ ንዓይ ስለ ዝኸበደትኒ፣ "ደሓን፣ ንሕጂ ሓውኺ እየ። ንዳሕራዩ ግን ሰብኣይን ሰበይትን ምዃንና ኣይትረስዒ ኢኺ" እንዳበልኩ ጸወታ ብዝመስል ቁም ነገር ዘረባ ተዛረብክዋ። ንሳ ድማ ትቕብል ኣቢላ፣ "ይግበሮ፣ ኣምላኽ እንተ ኢልዎ ደኣ ክንቅበሎ ኢና" ብምባል ዘረባኣ ቀጸለት። ከምዚ ኢልና ድማ ንንውሕ ዝበለ ግዜ ከነዕልል ድሕሪ ምጽናሕና፣ ኣነ ብዘድልያ ኩሉ ነገር ክምልኣላን ኣደይ ድማ ብዘዕለለትኒ ኣብ ደገ ሓዊ ኮነ ኣዝማድ ከም ዘይብላ፣ ኣቦኣ ድማ ካብ ኣስመራ ከይተረፈ እንዳተሸገረ ከም ዝሰደላ ምስ ነገረትኒ፣ ከብደይ ኣዝዩ ግምጥልጥል በለኒ። ካብዚ ጀሚረ ድማ እቲ ዘድልያ ነገር ብዕጽፊ ክሰደላ ጀመርኩ። ዝምድናና ድማ ካብ መዓልቲ ናብ መዓልቲ እንዳተረረን እንዳበርትዐን ከደ። ኣበይ ኣቲኻ፣ ኣበይ ኣለኺ፣ ኣበይ ኣለኻ ድማ ክንበሃል ጀመርና። ህይወት ከምቲ ዝሓስቦ ኮይናትለይ። ኣደይ ከምቲ ዝተመነየትለይ ኩሉ ዘሐጉስ ኮይኑ ረኸብክዎ። ከምዚ ኢልና ድማ ንሓደ ዓመት ጸናሕና። ሓደ ዓመት ምስ ጸናሕኩ ድማ ንኣዲስ ኣበባ ክኸይድ ከም ዝኾንኩ፣ ነደይ ድማ ነዛ ጓል እዚኣ ብኣካል ከይደ ክሪኣ ከም ዘለኒ ነገርክዋ። እንተኾነ ግን ኣብ ኣዲስ ኣበባ ዝነብር ዝፈልጦ ሰብ ከም ዘይብለይ ነደይ ደጊመ ነገርክዋ። ኣደይ ድማ ካብ ገዛውትና ብዙሓት ዝፈልጦም ሰባት ከም ዘለዉ፣ ቁጽሪ ቴሌፎኖም ድማ ክህበካ እየ በለትኒ። ኣነ ድማ ምስቶም ተራኽበኒ መን ድዮም ኢለ ክሓታ ጀመርኩ። ኣደይ ድማ ካብቶም ኣዚኻ ትፈትዎም መተዓብይትኻን ኣዕሩኽትኻን ሓደ ኣብኡ ከም ዘሎ ኢላ ሽሙ ነገረትኒ። ምስ ዘከርክዎ ድማ ኣዝየ ተሓጎስኩ። ምስዚ ዓርከይ እዚ ንነዊሕ ዓመታት ብሓንሳብ ኢና ተጓዒዝና። ስደት ግና ፈላልዩና። ተቐላጢፈ ድማ ብታህዋኽ ነደይ ንስድርኡ ሓቲታ ቁጽሪ ተሌፎኑን ኣድራሽኡን ቀልጢፋ ክትህበንን ደጊመ ነገርክዋ። ንሳ ድማ ክህበካ እየ ምሽ ኢለካ ዝወደይ ኣይትተሃወኽ እናበለት፣ ኖ ኖ ማማ ግድን ኣገዳሲ እዩ፣ ከመይ ከም ዘሎ ክፈልጥ ኣለኒ ብምባል ኣዝየ እንዳተሃወኽኩ ሓተትክዋ። ኣደይ ድማ ቁጽሪ ተሌፎኑ ሃበትኒ። ኣድራሽኡ ግን ሽሙ ኣይተሓዘልናን እዩ ብምባል ስድርኡ ከም ዝነገርዋ ነገረትኒ። ደዊለ ድማ ከመይ ከም ዘሎ ሓተትክዎ። ኣዚና ተነፋፊቕና ስለ ዝነበርና ድማ ብጥዑም ዝኾነ ድምጺ ክንረዳዳእ ከኣልና። ከመይ ከም ዘሎ ህይወት ድማ ሓተትክዎ። ንሱ ድማ ከም ዘይጠዓሞን ናብራ ከም ዝኸበዶን ነገረኒ። ኮነ ድማ ድሕሪ ሓደ መዓልቲ ደዊለ ብዛዕባ እቲ ዘለኒ ባህግታትን ብዛዕባ እቲ ዘለኒ ሓሳባትን ከካፍሎ ጀመርኩ። ንሱ ድማ ተረጋጋእ፣ ተረጋጋእ ዝዓርከይ፣ ሃዲእና ክንሓስበሉ ኢና እዚ ጉዳይ በለኒ። ኣነ ድማ እወ ሃዲእካ እዩ ድሕሰቦ ኢለ ሞባይል ብሰላም ዓጽየ፣ ውሽጠይ ግና ምቕሳን ኣበየኒ። እዚ ወዲ ዝፈልጠላ ነገር ኣሎ ድዩ ወይ ዝፈልጦ ነገር ኣሎ ድዩ ብምባል ውሽጠይ ኣይቀሰነን። ተረጋጋእ ብምባሉ ዝፈልጦ ጉዳይ ስለ ዘለዎ ድዩ ኢለ ድማ ክሓስብ ጀመርኩ። መዓልቲ ምምጸኢ ኣኺሉ ድማ እዚ ዓርከይ ተቐበለኒ። ጽቡቕ ጌርና መታን ከነዕልልን ጽቡቕ ጌርና ድማ ሰላም ክንበሃልን ድማ ንሆቴል ከድና። ኣብ ሆቴል ድማ እቲ ኣነ ዝሓለፍክዎን ንሱ ዝሓለፎን በብሓደ ከነዕልል ጀመርና። ኣነ ድማ በቲ ዓርከይ ዘዕለለኒ ኣዝየ ሓዘንኩ። ምኽንያቱ ኣብ ዘይውጻእ ሓዘንን ኣብ ዘይውጻእ መከራን ስለ ዘሎ፣ ዝሕግዞ ኣካል ከም ዘየለ ምስ ነገረኒ ድማ ኣዝየ ኣዝየ ደንገጽኩሉ። ምስ ተመለስኩ ናብቲ ምድሪ ስደተይ ንዕኡ ዝኸውን ሰብ ክኸውን ከም ዘለኒ ምስ ነብሰይ ቃል ኣተኹ። ነዚ ዓርከይ ሒዘ ድማ ነታ ውቅያኖሳት ተሳጊረ ክሪኣ ኣለኒ ዝበልክዋ፣ ብልበይ ዘፍቀርክዋ መልክዐኛ ናይ ንእስነት መሓዛይ ተራኸብና። ሰለስቴና መተዓብይቲ ድማ ኣብ ሓንቲ ጣውላ ኮይና ከነዕልል ጀመርና። ብኣካል ምስ ረኣኽዋ ድማ ካብ ኣፈይ ከይተረድኣኒ ናይ ጽባቐኣ መግለጺ ክወጽእ ጀመረ። ኣነ ክንድቲ እኳ ጽቡቕ ኣይንበር፣ ግናኸ ስደት ብምውጸይ ኣብ ዓዲ ፈረንጅ ብምህላወይ ድማ ኣርጒድንን ኣቒሑንን ክኸውን ይኽእል እዩ ብምባል ይተኣማመን እየ ነይረ። ንሳ ድማ ትቕብል ኣቢላ፣ ንስኻ እውን እኮ ጽቡቕ ኢኻ፣ ከምዚ እኮ ኣይተጸበኹኻን። ብቑልዕነተይ ከለኹ ከምዚ ይፈልጠካ እየ ነይረ፣ ቀቁሩብተይ ኢኻ ትዝከረኒ በለትኒ። ከማን ሽዑ ሓደ ኢላ ስቕ በለት። ጽቡቕ ኢኻ ኔርካ ብምባል ድማ ዘረባኣ ቀልጢፋ ዓጸወቶ። ኣነ ድማ እዚኣ እኳ ጽብቕቲ ኣይትመስልን፣ ግን ተቐቢልናያ ኣለና ብምባል ሕፍረት ብዝመልኦ ዘረባ ተዛረብኩዋ። ሰለስቴና መተዓብይቲ ድማ በቲ ንዘራረበሉ፣ በቲ ድማ ደስሕቕ ኣርእስትታት እንዳኸፈትና ግዜና ኣይተረድኣናን። ክንሪኣ ከለና ምስቲ ዓርከይ ንሳ ካብ ደገ ዝመጸት ደኣ እምበር ብስደት ካብ ኤርትራ ከም ዝመጸት ኣይትመስልን እያ። ዕድሜኣ እውን ካባና ትንእስ ስለ ዝነበረት በዚ ሕጂ ዝጸንሓትና ጓል 25 ጓል 26 እያ ትመስል። ኣዝያ ጎቢዛን ኣዝያ ዓብያን እያ ጸኒሓትና። ኣብ መንጎ ድማ ሞባይል ተደዊልዋ ትትስእ እሞ ነዚ ዓርከይ ብቑመታን ብመልክዓን ከም ዝተደነቕኩ የዕልሎ። እዚኣ እሞ ኣይተምልጠንን እያ። ከም ገለስ ክንገብራ ኣለና ዝዓርከይ ብምባል ተዛረብክዎ። ዓርከይ ድማ በቲ ህዱእ መልሱ፣ ኣይተጸጽ ዝዓርከይ፣ ኣይተጸጽ፣ ተረጋጋእ፣ ተረጋጋእ፣ ብዙሕ ነገር እዩ ዘሎ ብምባል በቲ ህድኣት ዝመልኦ መልሱ ተዛረበኒ። ኣነ ድማ በቲ መልሱ በቲ ህድኣቱን ተገሪመ፣ ሕራይ ንረጋጋእ ኢለ ብውሽጠይ ከምቲ ዝደለኽዎ ክኸውን ክጽሊ ጀመርኩ። ሞባይላ ወዲኣ ምስ ተመልሰት ድማ ንገዝኣ ክትወስደና ተዛረብክዋ። ንሳ ድማ ንሎሚ ኣብዚ ሻሂ ቡን ንበል፣ ካልእ ግዜ ንግበራ እዛ ጉዳይ፣ ሕጂ ድማ መሓዙተይ ይጽበዩኒ ኣለዉ ብምባል ዘረባኣ በዚ ትቕጽል ነበረት። ኣነ ድማ ደንጺኒ እንታይ እያ ትብል ዘላ ብምባል ኣነ ንዓኣ ክብል ክንደይ ሰዓታት ተሳፊረ መጺስ ቁሩብተይከ እዚ ዘረባ ይኸብዶ ገለ ኣይትብልን ብምባል ብውሽጠይ ምስ ርእሰይ ክዛረብ ጀመርኩ። ንዓርከይ ብምጥማት ድማ ኣዝዩ ገረመኒ ኩሉ ዘራርባኣ። ዳርጋ 1 ሰዓት ምስ ገበርና ድማ፣ "በሉ ኣነ ክኸይድ ቆጸራ ኣለኒ" ብምባል ዝነበረኒ ህርፋን ጌጋ ምዃኑን ከምቲ ዝተጸበኽዎ ዘይምዃኑን ኣረዳኣትኒ። ናብ ኣደይ ደዊለ ድማ፣ "ዋእ ኣቲ ማማ፣ እዛ ቆልዓ ደኣ ከመይ እያ? ንሕና እዚ ኩሉ ባሕርን ውቅያኖስን ተሳጊርና ክንርእያ ኢልና መጺናስ ነዛ ገዛኣ ምርኣይ ተኣቢና? ኣብ ቆጸራና ክልዳያ እኮ ቆጸራ ኣለኒ ኢላስ ተበጊሳ ከይዳ። ኣቲ ማማ፣ እንታይ ዓይነት ሰብ እያ እዚኣ? እረ በጃኺ ከመይ እያ?" እንዳበልኩ ብዙሕ ዘረባ ተዛረብኩዋ። ኣደይ ድማ፣ "እዋይ ዝወደይ፣ እቲ ቅድም እኮ ኣዋልድ ገዘአን ኣይረኣያኻን እየን እኮ። ከም ዝፈተኻየን እንድሕር ፈሊጠን ገዘአን ኣይረኣያኻን እየን። ንስኻ ኢኻ ብሽማግለ በቲ ንቡር ጌርካ ኢኻ ተመሊስካ ትወስደን። ሕጂ ድማ እዛ ቆልዓ እዚኣ ርኢኻያ ኣለኻ ንስኻ። ከምዘን ደቂ ግዜ ዘይኮነት ክትከውን ትኽእል እያ። ስለዚ ዝወደይ ቀልጢፍካ ሕማቕ ኣይትሕሰብ" ብምባል ንልበይ ከተረጋግኦ ፈተነት። ኣነ ድማ፣ "ዋይ እስከ መቸም ትኸውን" ብምባል ብምጥርጣር ተቐበልክዎ። ምስዛ ዓርከይ ድማ ናብቲ ንሓድረሉ ሆቴል ተመሊስና። "እምቧይ ኣንታ ከመይ እያ እዚኣ?" እንዳበለ ብዙሕ እንዳተገረመ መጸ። ንጽባሒቱ ድማ ደዊለ፣ "እሞኸ ሎሚ ኣበይ ኢና ንራኸብ? ገዛ ዶ ክመጻኪ?" ብምባል ተዛረብኳ። ንሳ ድማ፣ "ገዛ ኣይ ገዛስ ኣይምሓሸን፣ ኣብ ቤት መግቢ ዘይሕሸና?" ብምባል ጎተት ብዝበለ ዘረባ ተዛረበትና። ኣነ ድማ፣ "ጸገም የለን፣ ኣበይ ቤት መግቢ ይሕሸና? ኣብቲ ጥቓ ገዛውትና ዘሎ ቤት መግቢ ብጣዕሚ ጽቡቕ ኣሎ። በቃ ኣብኡ ኮይና ብሓንሳብ ንምሳሕ፣ ብሓንሳብ ንውዕል። 2 ሰዓት ይኣኽለና እዩ ምሽ? ምኽንያቱስ ካልእ ቆጸራ ኣለኒ ብድሕሪኡ" ብምባል ተዛረበትኒ። ኣነ ድማ ሰንቢደ፣ "ዋ፣ እዚ ኩሉ ተሳጊረ ዝመጻኹ ውቅያኖሳት እኮ ንዓኺ ንኽርኢ እዩ። ቆጸራ ገለ ትብልንስ?" በልክዋ። ንሳ ድማ፣ "ህምኦ ተረዲኡኒ እኮ፣ ቆጸራ ስለ ዘለኒ እኮ ብኸምኡ እየ" ብምባል፣ "2 ሰዓት እሞ ይኣኽለናን እዩ?" በለትኒ። ኣነ ድማ፣ "ይኣኽለና እዩ፣ ይኣኽለና እዩ" ብምባል ደንጺኒ ስቕ በልኩ። ምስቲ መተዓቢተይ ዓርከይ ድማ ናብቲ ዝተቋጸርናሉ ቦታ ብሓንሳብ ኣምራሕና። ነቲ ዓርከይ ድማ፣ "ንስኻ ምሳይ ብምህላውካ ገለ ድጸግማ ነገር ከይህሉ ንስኻ ኣብዛ ካፈ እሞ ጽናሕ፣ ኣነ ምስ ወዳእኹ ክድውለልካ እየ" ብምባል ኣብቲ ካፈ ከም ዝጸንሕ ገበርክዎ። ምስዛ ኣነ ዘፍቀርክዋ ድማ ኣብቲ ቤት መግቢ ተራኸብና። "መተዓቢትና ደኣ ኣበይ ኣሎ?" ኢላ ድማ ሓተተትኒ። ኣነ ድማ ምስ ዝኾነ ሰብ ቆጸራ ከም ዘለዎ ኢሉኒ ከም ዝኸደ ነገርክዋ። ዘረባይ ክኸፍት ኢለ ድማ፣ "ኣነ ናብዚ ዓዲ ዝመጻኹ ምኽንያት ሓንሳብ ዓይንኺ መጀመርታ ምስ ረኣኹኺ ኣዝዩ ደስ ኢሉኒ። ቀንዲ ዕላማይ ከኣ ንዓኺ ንኽርእየኪ እዩ። ኣብ ልበይ ድማ ኣዝዩ ብዙሕ ሰፈር ኢኺ ረኺብኪ። ወላዲት ኣደይ እውን ጽቡቕ ከም ዝተመነየትለይ ሓበርክዋ። ኣነ ድማ እቲ ወላዲት ኣደይ ዝበለትኒ ኩሉ ቃል ክፍጽም ነለኪ ኣፍሪቃ መጽየ" ኢለ ብትብዓት ተዛረብክዋ። ንሳ ድማ፣ "እወ፣ እወ፣ ተተቐራሪብካ ተተፋታቲኻ ዘይከውን ነገር የለን። ካልኣይ ከኣ እንኳዕ መጻኻ፣ የዕሩኽትኻ መተዓብይትኻን ከማን ረኺብካ ኣለኻ" ብምባል ዘረባኣ ክትሽፍኖን ከተንጥሮን ይርእያ። ኣነ ድማ፣ "እወ፣ ሓቅኺ፣ ምስዚ ዓርከይ ከማን ኣዝዩ ኣዝዩ ነዊሕ ዓመታት ኢና ተጣፊእና። ደሃዩ ካብ ዘይረክብ ክንደይ ዓመታት እየ ገይረ። ኣዝዩ ለዋህን ለባምን መስተውዓልን እዩ። ኣብ ከቢድ ህይወትን ጽንኩር ናብራን እዩ ጸኒሕኒ። እዚ ምስ ሰማዕኩ ድማ ኣዝየ በቃ ልበይ ተተንኪፈ" ኢለ ከዕልላ ጀመርኩ። ትቕብል ኣቢላ ድማ፣ "ዝገርመካ ኩሎም መሓዙተይ ከምዚ ትብሎ ዘለኻ ህይወት እዮም ዘሕልፉ። ኣዝዮም እዮም ዘሕዝኑኒ። ዋላ ሓደ ሓደ ግዜ እውን ካብቲ ንሕና ንበልዖን ንሰትዮን ኢና ንመቕሎም። በቃ ኣዝዮም ስለ ዝሽገሩ ድማ ምሳና እዮም ኣብ ገዛና ዝቕመጡ" በለትኒ እሞ ፈዚዘ ሓንሳብ ጥምት ኣቢለ፣ "እቶም ኣወዳትሲ ኣብቲ ገዛ ምሳኺ ይቕመጡ?" በልክዋ። ንሳ ድማ፣ "እወ፣ እንታይ ጸገም ኣለዎ ድዩ? መሓዙትና እንድዮም" ኢላ፣ "ኩሉ ድማ ከምቲ ናይ ዓድና ከይመስለካ፣ እዚ ኣዲስ ኣበባ እዩ። ብሓንሳብ ትነብረላ፣ ብሓንሳብ ትስሕቐላ፣ ብሓንሳብ ትሰትየላ፣ ብሓንሳብ ትድቅሰላ፣ ኩሉ ነገር ዘለዋ ዓዲ እያ" በለትኒ። ኣነ ዝሓስብ ንሳ ንበይና ትሓድርን ንበይና ድማ ናብራ እትኽእልን እዩ ዝመስለኒ። ሓቃ እንድያ ደኣ። ቆጸራ ኣለኒ ኢላ ክትስእን ብዙሕ ሰዓታት ድማ ምሳይ ኣይትዕልልን። ብዝሒ ኣወዳት ስለ ዝለመደት እያ ኢለ ምስ ውሽጠይ በይነይ ክዘራረብ ፈዘዝኩ። ንሳ ድማ፣ "ዋ፣ ኣበይ ደኣ ትሓስብ ኣለኻ? ኣይተዕልለንን ዲኻ?" በለትኒ። ኣነ ድማ፣ "ኣለኹ፣ ናብራ ኣዲስ ኣበባ እንድዩ ተሓሲቡኒ። ግን ክሓተኪ እንዶ፣ ቅድሚ ሓዳርሲ ወድን ጓልን ብሓንሳብ ክድቅሱ ይኽእሉ እዮም ማለትኪ ድዩ?" በልክዋ። መልሲ ዘይሰኣና ጓል ድማ፣ "ዋእ፣ ከምኡ ማለት ኣይኮነን። ሕጂ ምሽ ኣለካ፣ መሓዛይ ኣብ ገዛ ምሽ በይና ትኾን ወይ ጽምዋ ወይ ስልችዋ ምሽ ናብ ገዛይ መጺኣ ትሓድር። ከምኡ ኸኣ እቶም መሓዙትና፣ እቶም ኣወዳት ማለት እዩ፣ ኣብ ገዝኦም ድሕሪ ጸሚዎም ኣብዚ መጺኦም ይሓድሩ ማለት እዩ። በዓል መነ መን ድዮም? ትፈልጦም ኢኻ እኮ" ኢላ ካብቶም ኣብ ቲክቶክ ዘለዉ ሓደ ክልተ ኣሽማቶም ነገረትኒ። እዛ ምልክዕቲ፣ ጽብቕቲ፣ ነዋሕ ነዞም ሰባት እዚኦም ክትጠቕሰለይ ኣይግባእን ነይሩ። ምኽንያቱ እዞም ሰባት ናይ ጸርፊ ክእለት ደኣ እምበር ናይ ብልሒ፣ ናይ ምስትውዓል ነገር ዘይብሎም ምዃኖም ስለ ዝፈልጦም። እዚ ክስቶ መሓዛና ከማን ንሓንቲ ሰዓት ኣይኮነን ንሓንቲ ደቂቕ ተፈሊናዮ ማዕረ ክንደይ ዝከታተልና። ዋላ እኳ ሕጂ ናባኻ ክመጽእ ከለኹ እኮ ብጣዕሚ እኮ ተኸታቲልና። ናበይ ክንከድክን በቃ ብዘይ ብኣናስ ኣይኮነሉን እዩ። ሕጂ ከማን ምስኡ እዩ ዘለኒ እቲ ቆጸራ በለትኒ። ኩሉ ዝገብሮ ዝነበርኩ ነገራት ዘይጠቅም ምዃኑ ክረኣየኒ ጀመረ። ኣነ ድማ ካብ ክሳድ ንላዕሊ፣ "እወ ሓቅኺ፣ ምሕዝነት ከቢድ እንድዩ" እንዳበልኩ ብውሽጠይ፣ "ኣዲስ ኣበባ" እንዳበልኩ ውሽጠይ ብእህታ መልአ። እዚ ንሳ ኣብ በይና ኮይና ትገብሮ ዘላ ነገር ስድራኣ ዘይፈልጥዎ ጉድ ከተሓሳስበኒ ጀመረ። "ኣዲስ ኣበባ" እንዳበልኩ ብኣፈይ ክጽውዕ ጀመርኩ። ኣዲስ ኣበባ፣ ኣዲስ ኣበባ ብጣዕሚ ጽብቕቲ ዓዲ እያ። ብፍላይ እዞም ኣብ ደገ ትነብሩ ልዕሊ ናይ ኣዲስ ኣበባ ናብራ ትነብሩ ኢለ ኣይሓስብን እየ በለትኒ። ኣነ ድማ ኣተኪረ ብምጥማት ጽባቐ እምበር ልቦና ከም ዘይብላ ተረዳእኩ። እቲ መጀመርያ እኳ ለባምን መስተውዓሊትን እያ ትመስለኒ ነይራ። ሕጂ ግን በይነይ ምስ ኮንኩ ጽቡቕ ገይረ ፈሊጠያ። ሕጂ ደኣ ኣበይ ወጺኺ ኣበይ ኣቲኺ ዶ ከይብላ ኢለ ብውሽጠይ ድሕሪ ምሕሳበይ፣ እተን 2 ሰዓታት ይኣኽላ እሞ፣ "በሊ ሰዓት ኣኺሉ ኣሎ፣ መሓዙትካ ይድንጉዮም፣ ንኺድ ዶ?" በልክዋ። ንሳ ድማ፣ "እወ ሓቅኻ፣ ኣንታ ዘኪርካኒ፣ እዋይ" እንዳበለት ሰዓት እንዳረኣየት ካብቲ ወንበራ ተሰአት። ነታ ወይተር ድማ ጸዊዓ፣ "ነይ በይ ሂሳብ ተቀበዩ" እንዳበለት በቲ መሓረኛኣ ተዛረበታ። ወይ ግልጽ ኢላ ድማ፣ "ሒሳብ ሃባ እሞ፣ ብምንታይ ኢኹም ትኸዱ? ብራይድ ዲኹም? ንዓይ ከ ተፋንወኒ ዲኻ?" በለትኒ። ኣነ ድማ፣ "እሺ ሓራይ" ኢለ ናብቲ እሙን ዓርከይ ደወልኩ እሞ፣ "ንዓ ንኸይድ ኣለና" በልክዎ። ንሱ ድማ መጺኡ፣ "እንታይ ደኣ ኣይትጸንሑን ኢኹም ደኣ?" እንዳበለ እንዳተጻወተ ኣተወ። "ኣነ እኮ ዕላለይ ኣይወዳእኩን፣ እንታይ ተዕልሉ?" በለና። ኣነ ድማ፣ "ወዲእና፣ ካልእ መዓልቲ ከኣ ኣለና እንዶ ቆጸራ" እንዳበልኩ ራይድ ከም ዝጽውዕ ነገርክዎ። ዓርከይ ድማ ስምዒተይ ጽቡቕ ከም ዘየለ ተረዲኡ ራይድ ጸዊዑ፣ "ንዕናይ በሉ ተሰቐሉ" በለና። ኣብቲ ከባቢ ገዛውታ ምስ በጻሕና ድማ፣ "ኣብዚ ኣውርድኒ" ትብለና እሞ፣ "ኣብዚ ደኣ ንምንታይ?" በልናያ። "ኖ ኖ፣ ንእሽተይ ዎክ እናገበርኩ ክኣትዎ ኣለኒ" በለትና። ንሕና ድማ ኣብ ኣፍደገ ገዛኣ ዘውረድናያ መሲልና ኣውሪድናያ ከድና። ለካስ ንሳ እውን ገዛኣ ከተርእየና ኣይደለየትን። ምስ ዓርከይ ድማ ብዛዕባ እቲ ዝበለትኒ እንዳዕለልክዎ ከድና። ዓርከይ ድማ ኩሉ ከምቲ ኣነ ዝሓስቦ ዘይኮነስ፣ ኩለን ዘን ኣዋልድ ኣብዚ ዓዲ ዘለዋ ናይ ጫት፣ ናይ ባር፣ ናይ መስተ ምዃነን ክነግረኒ ጀመረ። ኣነ ድማ ሰንቢደ፣ "እዋእ ኣንታ ግደፍ፣ ከምኡ ኸኣ ኣሎ?" በልክዎ ብምግራም። "እዚ ኩሉ መልክዕ፣ እዚ ኩሉ ቁመናስ ኣብ እንዳ ባርን እንዳ መስተን ከመይ ማለት እዩ?" ኢለ ንኽኣምኖ ዘሸግር ኮነኒ። ነደይ ደዊለ ድማ በቲ ዝኾነ ነገር ኩሉ ከዕልላ ጀመርኩ። ኣደይ ድማ፣ "ኣረ ኣንታ ከመይ ደኣ ከምኡ ዘይትመስል ደኣ? ኣነ ደኣ ከምኡ ዓይነት ሕሜት እኮ ሰሚዐላ ነይረ እየ፣ ግን ኣይኣመንኩዎን፣ ወረ ሰብ ከይኮን ኢለ እምበር ከምኡ እያ እምበኣር" በለትኒ። "እወ ማማ፣ በል ደሓን ጸገም የለን፣ ግን ንስድርኦም ኣይትንገርዮም ኢኺ በጃኺ" ኢለ ለመንክዋ። "ዋ፣ ዕዋላ ኮይነ ኢኻ እኮ ትብለኒ ዘለኻ ዝወደይ፣ ነቦኣ ክነግሮም እየ" በለትኒ። ኣነ ድማ ነደይ፣ "ኣደይ፣ ከምኡ ኣይትንገርያ፣ ከይተባእስኒ። ደይ ናይ ሕጂ ኣዋልድ ከኣ ከምኡ እንድየን፣ ከራስነኒ ወይ ከኣ ከተጻውተኒ ኢላ ከምኡ ጌራ ክትኮን ትኽእል እያ" ኢለ ካብ ፍርሓት ዝተበገሰ ተዛረብክዋ። ኣደይ ድማ፣ "ከምኡስ እወ፣ እፈልጠላ እየ እዛ ቆልዓ፣ ትላገጽ እያ እምበር ከመይ ዝበለት ቆልዓ ድያ ዝወደይ? ዋእ፣ ኣቦኣ እኮ ከመይ ማዕረ ክንደይ ድዩ ቀጺዕዋ?" እንዳበለት ስሊኣ ተማጎተትለይ። ሓደ ሰብ ድማ ኣዲስ ኣበባ በጺሑ ምስ ተመልሰ ዝነገራ ድማ ነገረትኒ። "እዛ ቆልዓሲ፣ እዛ ጓል ክስቶስ፣ ቧዕ፣ ኣዝያ እምበር ስዲ መንገዲ ትኸይድ ኣላ። በቲ ሓደ ነቲ ሓደ ብየማኑ፣ በቲ ሓደ ኸኣ ብጸጋሙ ምስ ኣወዳት ትዘውር። ኣከዳድናኣ ኸ ደኣ ከም ዘይተዓባቢኣ" በለኒ እሞ፣ "ኣይ፣ ተጋጊኻ ኣለኻ፣ ንሳ ኣይኮነትን" ኢለ ተማጒተዮ ዝወደይ። "ንሳስ ከምኡ ትገብርን እያ" ኢለዮ። ሕጂ ድማ ዝወደይ እሳ ትላገጽ እያ ዘላ ደኣ እምበር ላግጺ ኸኣ እፈልጠላ እየ ኣነ ኢላ ተማጎተትላ። ኣደይ፣ ኣብ ዘይትፈልጦ ኢድካ ኣይተእቶ ተባሂሉ እዩ። ስለዚ ንስኺ ትፈልጥያ ኣብቲ ዓዲ እንከላ እዩ። ሕጂ ግና ኣብዛ ዓዲ እያ ዘላ፣ ኣይትፈልጥያን ኢኺ። ንስድራኣ እውን ኣይትዛረቢ። ኣነ ናብ ትኾነኒ ክኸይድ እየ። እምበር እዛ ሰብ እዚኣ ኣድኪማትኒ፣ ኣኽሲራትኒ፣ ኣጽሪፋትኒ እውን እያ። ወላዲት ኣደይ ድማ በቲ ዝኾንኮ ኣዝያ ሓዚናን ኣዝያ ጒሃን፣ ኣነ እሞ ካብ ምንጋር ዓዲ ይውዕልኒ፣ ከይደ ነቦኣ ክነግሮም እየ በለትኒ። ኣነ ድማ በቃ ድሌትኪ ግበሪ ማማ፣ ግን ቁጥብ ኣቢልኪ ተዛረቢ በልክዋ። እዛ ዘፍቅራ ዝነበርኩ ንኽልተ መዓልቲ ኣከታቲላ ድሕሪ ምድዋል፣ ኣነ ድማ ክረኽባ ከም ዘይጥዕመኒ፣ እቲ ምንታይ ድማ መንነታ ኣጸቢቐ ስለ ዝፈለጥክዎ እዩ። ምልክዕቲ ግናኸ ዕይንቲ። እዚ ምስላ እዚስ ንኸምዚኣ ዓይነት ሰብ እዩ ማለት ድዩ? ክትቅየር ድያኸ ንምዃኑ? ኢለ እንዳሓሰብኩ ድሕሪ ሰለስተ መዓልቲ ከም ዝረኽባ ነገርክዋ። እሞ ድራር ዲኻ ክትጋብዘኒ? በለትኒ። ኣነ ድማ ድራር ጽቡቕ፣ እንታይ ከም ትገብር ክዕዘባ ስለ ዝደለኹ ድማ ናብቲ ናይ ድራር ቦታና ኣምራሕኩ። ንሳ ድማ መስተ ትሰቲ ዲኻ? በለትኒ። መስተ ትሰቲ እንተኾይንካ ኣዲስ ኣበባ ጽቡቕ ገይረ መርኣኹኻ ነይረ። ግን መስተ ንሰቲ እንተኾይናስ ንምንታይ ነዞም ጀምዓና ዘይጽውዓልካ፣ እዞም መሓዙትና? ጽቡቕ ጌርና ኸኣ ምሰተና፣ መዕለልና ኸኣ በለትኒ። ኣነ ድማ እንዳተጻወትና ክነማሲ ሕራይ በሊ ጸውዕዮም በልክዋ። እዚ ዝገብሮ ዘለኹ ደስ ኢሉኒ ዘይኮነስ መሓዙታ መን እዮም? ንሳኸ ምስ መን እያ ትቐርብ ክፈልጥ ስለ ዝደለኹ እየ። እቶም መሓዙታ ድማ ኣርባዕተ ኮይኖም ይመጹ እሞ እቶም ክልተ ብሽጋራ ከንፈሮም ኣዝዩ ዝጸለመ፣ ዝዛረብዎ ዘይፈልጡ፣ ዕውንውን እንዳበሉ ዓይኖም ድማ በርበረ ዝመስል እዩ ዝመስል። እቲ ሓደ ካብኣቶም ድማ ኣብቲ ሶሻል ሜድያ ኣዝዩ ህቡብ ብምዃኑ፣ "ትፈልጠኒ ዶ ንዓይ? ከመይ ኣለኻ? ደሓን ዲኻ?" ኢሉ ክቐርበኒ ጀመረ። ኣነ ድማ ካብቲ ቀዳማይ ኣድናቒኡ ምዃነይ ክሕብሮን ኣዝየ ከም ዝሕጎሰሉ ብስርሑን ክነግሮ ጀመርኩ። እዚ ኩሉ ግና ካብ ክሳድ ንላዕሊ ከም ምዃኑ እየ እምበር ስለ ዝኣምነሉን ስለ ዝፈትዎን ዘይኮንኩስ፣ ንሳቶም ግና ከምኡ ደስ ስለ ዝብሎም፣ ከምኡ ስለ ክዛረቦ ስለ ዘለኒ ድማ እየ ተዛሪበዮ። ምስዛ መሓዛናን ኣማይትናን ደኣ ኣበይ ኢኹም ትፋለጡ? መተዓብይቲ ዲኹም? በለኒ። ኣዲስ ኣበባ ሳላኣን ሳላይን ኢና ንነብር ዘለና። እቲ ገዛና ተትርእዮኸ? ኩላህና ከም ሓደ ሰብ ኮይና ኢና ንነብር በለኒ። ኣነ ድማ ብሓንሳብ ዲኹም ትነብሩ? በልክዎ እሞ፣ እወ ኣይነገረትካን ድያ? በለኒ። ኣዝዩ ክቡር መስተታት ኣዘዝና እሞ ብዶላራት ክንከፍል ጀመርና። ኩላቶም ድማ ክሰኽሩን ክዓብዱን እዮም ጀሚሮም። መን ምስ መን ኣሎ ከማን ኣይፈልጡን። እታ ናተይ ዝብላ ድማ ምስኦም ኮይና ብተመሳሳሊ ሓንቲ ምስ ሰተየት ልባ እዩ ጠፊእዋ። ትገብሮን ትዛረቦን ድማ ኣይትፈልጥን እያ ነይራ። መጺኣ ድማ ሽሻ ትስሕብ ዲኻ? በለትኒ እሞ ኣነ ኸኣ እንታይ እዩ ሽሻ? በልክዋ። ኣይትፈልጦን ዲኻ እዚ? በለትኒ። እዚ እንዳበለት እቲ ቱቦ እቲ ሓጺን ዝመስል እንዳሰሓበት እዚ እዩ ኢላትኒ። ኣነ ድማ ኦ እዚ ንሕና ኣብ ዓድና ሽሻ ኣይኮናን ንብሎ፣ ካልእ ሽም እዩ ዘለዎ። ካልእ ኸኣ ክጽምወኒ ከሎ ስለ ዝስሕብ ሕጂ ይትረፈኒ በልክዋ። መመጺኦም ድማ ካብዚ ቱቦ እንካ ሰሓብ እንዳበሉ ሓሽሽ እንዳሰሓቡ ንሶም ልቦም ጠፊእዎም ድብልዎን ድገብርዎን ድማ ኣዝዩ ጠፊእዎም ነይሩ። ኣነ ድማ እንዳፈለጥኩ ከም ዘይፈለጥኩ ኮይነ ህይወቶምን ናብርኦምን ምርኣየይ ቀጸልኩ። ዋ ብጣዕሚ ኢኻ ትፈትዋ ኢሎምኒ፣ ክትሕጸያ ትደሊ ኢኻ ኢሎምኒ ኢሉ ኣብቲ ብዓውታን ብድምጽን ዝመልአ ገዛ ዓው ኢሉ ይዛረበኒ ነበረ። ኣነ ድማ እወ እወ ሓቅኻ ጽቡቕ ኣለኻ ኢለ ከምቲ ናቱ ኣዘራርባ ክምልሰሉ ጀመርኩ። ክሳዕ ተመሪዕኻ ትወስዳ ድማ ከምዚ ኢልና ፍትሕትሕ ክንብል ኢና ኮይሶም ዶ እንዳበለ ተዛረበኒ። ኣነ ድማ እወ እወ ሓቅኻ ሓቅኻ ከምኡ ፍትሕትሕ ክንብል ኢና እንዳበልኩ ከምቲ ንሱ ዝብለን ዝነበረ መልሲ ክምልሰሉ ጀመርኩ። ኣብ መወዳእታ ድማ ኣብ ሆቴል ኣቲና መደቀሲ ሓዝና። መን ምስ መን እዩ ክድቅስ ድማ ኣነ ምዕዛበይ ቀጸልኩ። እቶም ክልተ ወዳት ሰኺሮም ብምንባሮም ነተን ክልተ ኣዋልድ ሰስሒቦም ናብ መደቀሲኦም ከእትውወን ኣገደድወን። ንሳተን ድማ ሰኺረን ስለ ዝነበራ ዝዛረብኦን ዝኸዶን ኣይፈልጣን ነበራ። ሓንቲ ካብኣተን ድማ እዛ ኣነ ዘፍቅራ እያ። ብስኽራን ዝመልኦ ቃላት ድማ፣ "ኣነ እኮ ከይስልችዎ ኢለ እምበር ምሳኻ ምሓደርኩ" በልክዎ። ብውሽጠይ ድማ፣ "ምሕዳር ሕሱር ነገር ኮይኑ ማለት ድዩ?" ኢለ ክሓስብ ጀመርኩ። "ደሓን ምስኡ ሕደሪ፣ ምስኡ እንዲኺ ለሚድኪ፣ ኣነ እኮ በይነይ ለሚደ" ኢለ ተዛረብክዋ። "እውዚ ወዲ ኬፍ ኣለዎ" ብምባል ድማ ተተሓሒዞም ናብ ዓራቶም ከዱ። ኣነ ድማ ኣብቲ ዓራተይ ኮይነ ውሽጠይ ብስቓይ ሞተ። ብንብዓት ድማ ገጸይ ተሓጽበ። እንታይ ከም ዝገብር ጠፊእኒ። እዚ ኩሉ ገንዘብ ዝሰዶ ዝነበርኩን እዚ ኩሉ ግዜ ንዓ ዝጽበያ ዝነበርኩን ነዞም ሰባት እዚኦም መቐለቢኦምን መስትይኦምን ከም ዝሰዶ ዝነበርኩ እዩ። ኣሕ ኢለ ንግሆ ክትነግሃለይ ተጸበኹ። ንግሆ ምስ ኮነ ድማ ክኸይድ ተበገስኩ። ኣብቲ ሪሰፕሽን ድማ "መን እዩ ዝኸፍሎ?" ዝብል ሕቶ ሓተቱኒ። ኣነ ድማ በምሓርኛን በተን ዝነበራኒ "እነርሱ ነው የሚከፍለው" ኢለ ሓሊፈዮም ከድኩ። ምስ ቀተረ ድማ ደው ኢሎም፣ "ኣበይ ደኣ ኸድካ? እቲ ናይ ዓራት እኮ ኣይከፈልካዮን። ንዓ በጃኻ ሕጂ ሒዞምና፣ ንዓ በጃኻ ተመለስ" በሉኒ። ኣነ ድማ "ቁጽሪ ሞባይል ተጋጊኹም ኣለኹም" ኢለ ዓጸኽዎም። ኩሉ ነገራት የሕዚንኒ ድማ ሳንጣይ ሒዘ ናብ ዓደይ ተበገስኩ። ኣሕዋተይ፣ ብዙሓት በዚ ህይወት ክትሓልፉ ትኽእሉ ኢኹም፣ ወይ ድማ ንሳተን ከምዚ እንዳገበራ ንሕና ስድነት ኣይንርዳእን፣ ስኽራን ኣይንርዳእን ዝብላ፣ እዚ መታን ክትፈልጡ ንስኻትኩም እውን ሰታያት፣ ተጻረፍቲ፣ ከምኡ ከምቲ ንሰን ዝብልኦ ዘለዋ ኮይንኩም ቅረብወን። ኣነ ኣብ መጀመርያ ኩሉ ነገራት ተሓቢኡኒ ምስዛ ሰብ እዚኣ ቃል ኪዳን እንተዝኣስር ነይረ፣ እቲ ሕጂ ዝነብሮ ዘለኹ ህይወት ኣይምነበርኩን። ነዚ ኩሉ ነገራት ከስተውዕል ዝገበረኒ እቲ ኣብ ኣዲስ ዝረኸብክዎ ዓርከይ እዩ። ገና ኣዲስ ከይረገጽኩ ብዛዕባ ኣብ ኣዲስ ዝርከባ ኣዋልድ ጽቡቕ ገይሩ እዩ ኣረዲኡኒ። በቲ ንሳ ትዛረቦ ክስንብድ ከለኹ ብእግሩ እናተንከፈ ክንሰምዓ እዩ ዝነግረኒ። መቸም ለባም ዓርኪ እንተሂብካ ንዓኻ እውን የድሕነካ እዩ፣ ህይወትካ እውን ይቕይሮ እዩ። ኣነ እውን ዓርከይ ኣድሒኑኒ፣ ካብ ዘይወድኻ የዕብዮ ምባል ኣድሒኑኒ። ኣብዚ ሕጂ ሰዓት ከኣ እታ ነዛ ዓርከይ ከቢዳቶ ዝነበረት ስራሕ ዕድል ፈጢረሉ ይሰርሕ ኣሎ። ኣብ ቀጻሊ እውን ንሱ ለባም ጓል ከም ዘላለየኒ ቃል ኣትዩለይ ኣሎ። ኣደይ ዝመኸረትለይ ምኽሪ ግና ንግዚኡ ጌጋ ምንባሩ ተረዲእኒ። ኣሕዋተይ፣ ካባይ ብዙሕ ትመሃሩ ኢኹም። ኣነ ኣዝየ ሕጉስ እየ። እታ ሓደ ዓመት ሰሪሐ ዝኸሰርክዎ ገንዘብ እቶም መንእሰያት ከም ዝሰተይዎን ዋላ እኳ እንተተረዳእኒ፣ እቲ ዝሓለፍክዎ ህይወት ኣዝዩ ዘስሕቐኒ። ኣሕዋተይ፣ ካባይ ተመሃሩ። የቐንየለይ።